ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 10 ለካቲት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ኣብ ዞባ ጋሽ ባርካ ወሳኺ ዘመናዊ መሳርሒታትን ሞያዊ ዓቕሚ ሰብን ንኣገልግሎት ሕክምና ከም ዘመሓየሾ ተገሊጹ። መጥባሕቲ ዘድልዮም ሕማማት ኣብ ዝኽሰትሉ ሕብረተሰብ ተቐላጢፉ ናብ ትካል ጥዕና ክመጽእ መዘኻኸሪ ቀሪቡ። ሃማደኤ ጨንፈር ኤውሮጳ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር ሃገራት ምዕራብ ዝቐንዐ ሰፊሕ ሰላማዊ ሰልፊ ተኻይዱ። ሓረስቶት ፖላንድ እታው ሕርሻ ፍርያት ዩክሬን ደው ክብል ዝጽውዕ ሰላማዊ ሰልፊ ከም ዝቐጸልዎ ይቃላሕ ኣሎ። ኣሜሪካ ክትጥቀመሉ ዝጸንሐት ዲፕሎማሲ ግዜኡ ከም ዘሕለፈ ሩስያ ሓቢራ። ናብ ዝርዝሩ ክንሰግር፣ ኣብ ዞባ ጋሽ ባርካ ወሳኺ ዘመናዊ መሳርሒታትን ሞያዊ ዓቕሚ ሰብን ንኣገልግሎት ሕክምና ከም ዘመሓየሾ ተገሊጹ። ወኪል ኤሪና ቀዳዊ ተወልደ ንዝለኣኾ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ዞባ ጋሽ ባርካ በብእዋኑ ኣብ ትካላት ጥዕና ዝግበር ዘሎ ናይ መሳርሒታትን ሞያውያንን ወሰኽ ንዓይነትን ብቕዓትን ኣገልግሎት ሕክምና ከም ዘመሓየሾ ብ11ን 12ን ለካቲት ኣብ ዝተቐንዐ ዓመታዊ ገምጋም ጨንፈር ጥዕና ተገሊጹ። ሓላፍቲ ጨንፈር ዶክተር ሓየሎም ኪዳነ ብዘቕረቦ ጸብጻብ፣ ሚኒስትሪ ጥዕና ብዝገብሮ ገዚፍ ወፍሪ ኣብ 2023 ናብ ምውሓስ ድሕነት ዕሸላት ዝውዕል መሳርሒታት፣ ዓበይቲ መምከንን መደንዘዝን ማሽናት፣ ኣምቡላንስ፣ ከምኡውን መዕረቒ ማይን መእከቢ ጓሓፍን ክተኣታቶ እንከሎ፣ 13 ኣጋር ሓካይም ሰልጢኖም ኣብ ስራሕ ከም እተዋፈሩ ሓቢሮም። ከም ውጽኢት ናይቲ ዝተገብረ ንዋታውን ሞያውን ወሰኽ፣ መጠን ሕርሲ ካብ 54 ሚእታዊት ናብ 62 ሚእታዊት፣ ክትትል ቅድሚ ሕርሲ ድማ ካብ 86 ሚእታዊት ናብ 96 ሚእታዊት ከም ዝዓበየ ዝጠቐሰ ዶክተር ሓይሎም፣ መጠን ሞት ኣዴታት ብ40 ሚእታዊት ከም ዝጎደለ ብምሕባር፣ ኣብ ዓሶ ዝተረኣየ ወሰኽ ንምግታእ ጻዕሪ ሰብ ሞያ ጥዕናን መሻርኽትን ክዓቢ ኣተሓሳሲቦም። ኣብቲ ገምጋም ብደረጃ ዞባ ቁጽሪ ሞያውያን 955 ከም ዝበጽሐ፣ ተጠቃምነት ኣብ ትካላት ጥዕና ናብ 81 ሚእታዊት ከም ዝደየበ፣ ኣስታት 287,000 ነጸርታ ዝተፈላለዩ ሕማማት ከም ተገብረ፣ ካብ ዝቐረበ ጠለብ መሰረታውያን መድሃኒታት 81 ሚእታዊት ከም እተማልአ፣ ከምኡውን መጠን ንዝለዓለ ሕክምና ዝለኣኹ ሕሙማት ከም ዝነከየ ተሓቢሩ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ኣብ ሰብ ሞያ ጥዕና፣ ቀረብ መድሃኒትን መሳርሒታት ሕክምናን ዝግበር ዘሎ ወፍሪ፣ ኣብ ምሕያሽ ዓይነትን ዝርግሐን ዝወሃብ ኣገልግሎት ልዑል ኣስተዋጽኦ ይገብር ከም ዘሎ ብምጥቃስ፣ ተርእዮ ሕማም ዓሶ ንምግታእ፣ ህንጸት መጸበዪ ነፍሰ ጾራት ንምቅልጣፍን ትግባረ መደባት ኮም ዝመርሖ ከባብያዊ ጽሬት ንምዕዋትን ብዕቱብ ክስራሕ ኣተሓሳሲቡ። ኣብቲ ኣጋጣሚ ኣብ ኣወሃህባ ኣገልግሎት ብሉጻት ኮይነን ንዝተረኽባ ሽዱሽተ መደበራት ጥዕና ተሸሊመን። መጥባሕቲ ዘድልዮም ውሽጣውን ደጋውን ሕማማት ኣብ ዝኽሰትሉ ሕብረተሰብ ተቐላጢፉ ናብ ትካል ጥዕና ክመጽእ ሞያውያን ክፍሊ ሓፈሻዊ መጥባሕቲ ሃገራዊ መበቆሳዊ ሆስፒታል ሓሊበት ኣዘኻኺሮም። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ። መጥባሕቲ ዘድልዮም ውሽጣውን ደጋውን ሕማማት ኣብ ዝኽሰትሉ ተቐላጢፍካ ናብ ትካል ጥዕና ምምጻእ ኣብ መጠን ሕውየት ዓቢ ኣስተዋጽኦ ከም ዘለዎ ኣብ ሃገራዊ መወከሲ ሆስፒታል ሓሊበት ሓላፊ ክፍሊ መጥባሕቲ ዶክተር ዮሴፍ ዮውሃንስ ገሊጾም። ምስ ኤሪና ኣብ ዘካየዶ ቃለ መሕትት ዶክተር ዮሴፍ ኣብ 2023 ኣብ ውሽጢ 200 መዓልታት 1400 ከቢድን 700 ቀሊልን መጥባሕቲ ከም ተኻየደ፣ 60 ሚእታዊት ካብዚ ድማ ናይ ከረጺት ሓሞት፣ ዓጽረ ሽንቲ፣ ከምኡ እውን ሕማማት ኩሊትን ፍሕኛን ከም ዝኾነ ሓቢሮም። ሃገራዊ መወከሲ ሆስፒታል ሓሊበት ኣብ ዝተፈላለዩ፣ ኣብ ሰለስተ ክፍልታት ናይ መጥባሕቲ እዩ ኣገልግሎት ዝህብ። ኣብ ክፍሊ ቃጸሎ፣ ክፍሊ ዓጽምን ጅማውትን፣ ሳልሳይ ከዓኒ እዚ ክፍሊ ሓፈሻዊ መጥባሕቲ ዝበሃል። ኣብ ዝተገብሩ መጥባሕትታት፣ እቶም ዓበይቲ ዝበሃሉ ከባቢ 1450 ዝኾኑ መጥባሕትታት፣ ዝበዝሑ ምስ ናይ ሓሞትን ሓሞት ጸጸር ዝተተሓዙ ክኾኑ ከለዉ፣ ብኻልኣይ ደረጃ ምስ ናይ ስርዓተ ሽንቲ ኣብ ኩሊት፣ ኣብ ፍሕኛን ኣብ ከባቢኡን ዘሎ ኩነታት ንምሕጋዝ ዝተገብሩ መጥባሕትታት እዮም። ብሳልሳይ ደረጃ ኣብ ናይ ዓጽሪ ሽንቲ ዝግበር መጥባሕትታት እዩ። ኣብ ናይ ሄርንያ ወይ ከዓኒ ዝተፈላለዩ ክፋል ናይ ኣካላትና ዝረአ ሄርንያ ምስ ሽኮርን ምስኡ ተዛሚዱ ዝተሓዝ መጥባሕትታት ኣብ መሓውር ዝግበር። እዚኦም እቶም ካብቶም ዝበዝሑ 10 ዝዓበዩ ወይ ዝበዝሑ መጥባሕትታት ኣብዚ ሆስፒታል እሞ ኣብዚ ክፍሊ ዝተገብሩ እዮም። እቲ ክፍሊ ብቐጻሊ ክዋደደሉ ምስ ዝጸንሐ ዘመናዊ መሳርሒታትን ምምዳብ ክኢላዊ ዓቕሚ ሰብን ቁጽሪ ተገልገልቲ ኣብ 2023 ካብቲ ናይ 2022 ብ25 ሚእታዊት ከም ዝዓበየ እውን ኣብሪሁ። ኣብዚ ዝሓለፈ 7 ወርሒ ስጋዕ 8 ወርሒ ዝኾነ ናይ 2023 ብዙሓት ናይ ስርዓተ ሽንቲ ናይ ኩሊት መጥባሕቲ ብክፉትን ብጨረር ተባሂሉ ዝፍለጥ መብዛሕትኡ ዝፍለጥ መጥባሕትታት ብዙሕ ግኑን ዘይነበረ ኣብ ሆስፒታልና ብፍላይ ኣብ ሃገር እውን ብውሑድ ዓቐን ዝነበረ ሕጂ ኣብ ሆስፒታልና ብብዝሒ ክግበር ክኢሉ ኣሎ። ዝተፈላለየ መሳርሒታት ናይ ሕክምና ናብ ውሽጢ ኩሊትን ናብ ፍሕኛን እናእተኻ ዝግበር መርመራታትን ሕክምናታትን እውን ብቁጽሪ ኣብቲ ኣዝዩ ዝለዓለ ደረጃ በጺሑ ኣሎ። ነቲ ክብጻሕ ዝድለ ነበረ ሽቶ ወቒዕና ልዕሊኡ ከማን ክንከይድ ክኢልና ማለት እዩ። ኣብዚ እዋን እዚ እቲ ክፍሊ 60 ሰብ ሞያ ከም ዘለዎ ዝሓበረ ርእሰ ነርስ ኣፈወርቂ ወልደስላሴ በጊድዩ፣ እዚ ኣብ ኣድማዕነት ዝዓምዎ ዘለዉ ስራሕ ዓቢ ኣስተዋጽኦ ከም ዘለዎ ኣፍሊጡ። ካብቲ ዝነበረ ዓቢ ለውጢ ኣምጺኡ ኣሎ። ምኽንያቱ ቅድም ስጋዕ ክልተ ቲያትራት ንሰርሕ ነርና፣ ሕጂ ግን ስጋዕ ናብ ሽዱሽተ ክፍሊ መጥባሕቲ ንኸፍት ኣለና። ንመዓልታዊ ካብ 15 ስጋዕ 18 ሕሙማት ኣገልግሎት ንህብ፣ ካብ ሶኒ ስጋዕ ዓርቢ። ክኢላ መጥባሕቲ ውሽጣዊ ሕማማት ዶክተር ሰሎሞን ገብረ እግዚኣብሄር ድማ፣ ሆስፒታል ሓሊበት ኣብ ርእሲ እቲ ዝህቦ ኣገልግሎት ማእከል ምውርራስ ሞያ ሕክምናን ምትእኽኻብ ሞያውያንን ኮይኑ ከም ዘሎ ብምጥቃስ፣ እዚ ኣብ ውጽኢታውነት ስርሖም ዘለዎ ተራ ብቐሊል ዝግመት ከም ዘይኮነ ገሊጹ። ምዕቡል መሳርሕታት ረኺብና ብዙሕ ሓድሽ ነገራት ክንሰርሕ ክኢልና ኣለና ማለት እዩ። እሱ ጥራይ ዘይኮነ፣ ሕጂ ዘሐጉሰካ እንታይ እዩ፣ እቶም ንኣሽቱ ሓካይም እቲ ኣሰርና እንዳተኸተሉ ቀጻሊ መዓልታዊ ስራሕ እንዳተማሃሩን እንዳመለኽዎን ይኸይዱ ኣለዉ። እዚ ኸዓ ኣዝዩ ዘሐጉሰካ ነገር እዩ ማለት እዩ። ተገልገልቲ ብወገኖም ብዝረኸብዎ ልዑል ክንክንን ጽፈትን ኣብ ጥዕንኦም ምምሕያሽ ከም ዘርኣዩ ኣፍሊጦም። ኣብቲ ክፍሊ ዝወሃብ ኣገልግሎት መጥባሕቲ ኦሞሮድዮ፣ ፌስቱላ፣ ኤርንያ፣ ስርዓተ ኩሊትን ፍሕኛን፣ ከምኡ እውን ሕማም ሽኮርያ ዘስዕቦ መቑረጽቲ ከም ዘጠቓልል ሰነዳቱ የነጽር። ሃማደኤ ጨንፈር ኤውሮጳ ኣብ ዘካየዶ ዓመታዊ ኣኼባ ዕማማቱ ብኣድማዕነት ንምትግባር መሳርዑ ኣስጢሙ ብውጥን ክጓዓዝን ንቑሕ ኣበርክቶ ክገብርን መዘኻኸሪ ቀሪቡ። መልከ ጸብጻብ ንዝተዳለወ ትሕዝቶ ተስፋለት መብራህቱ ከቕርቦ እዩ። ሃማደኤ ጨንፈር ኤውሮጳ ብ3ን 4ን ለካቲት ኣብ ከተማ ፍራንክፈርት ጀርመን ዓመታዊ ኣኼብኡ ቃኒዑ። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ካብ ኣስመራ ብማንዛ ኣብ ዘስምዐቶ መኽፈቲ ቃል፣ ኣብ ውድባውን ቅርጻውን ጉዳያት ከምኡውን ፖለቲካውን ማሕበራውን ንጥፈታት ማሕበር ብሓፈሻ፣ ሃማደኤ ጨንፈር ኤውሮጳ ድማ ብፍላይ መብርሂ ሂባ። ወይዘሮ ተኽኣ ኣብ መድረኻዊ ዕድላትን ብድሆታትን ሃማደኤ ጨንፈር ኤውሮጳ ኣመልኪታ ኣብ ዝሃበቶ መግለጺ፣ ዕማማቱ ብኣድማዕነት ንምትግባር መሳርዑ ኣስጢሙ ብውጥን ክጓዓዝን ንቑሕ ኣበርክቶ ክገብርን ድሕሪ ምዝኽኻር፣ ተጀማሚሩ ዘሎ ምውርራስ መንእሰያት ኣባላት ብዝሓየለ ክስርሓሉ ኣዘኻኺራ። ኣደ መንበር ሃማደኤ ጨንፈር ኤውሮጳ ወይዘሮ ንግስቲ ጸጋይ ብወገና፣ ንኩነታት ማሕበርን መጻኢ መደባቱን ብምግላጽ፣ ኣባላት ከም ወትሩ ኣበርክቶአን ከበርኻ ተላብያ። ተሳተፍቲ ኣብ ዝሓለፈ መድረኻት ኣብ ዝተሰላሰለ መደባትን ዝተቐስመ ተመክሮን ብሰፊሑ ድሕሪ ምዝታይ፣ ኣብ መጻኢ ከስርሐን ዝኽእል መምርሒታትን ቅርጽታትን ኣጻፊፈን። ብዘይካዚ ንጥፈታት ማሕበር ማእከል ዝገበረ ኣስተምህሮታት ቀሪቡን ተዘትዩሉን። ኣባላት እቲ ጨንፈር ኣብ መወዳእታ መደባት ስራሕ ንምዕዋት ከም ወትሩ ድልውነተን ኣረጋጊጸን። ኣብቲ ኣኼባ ጠቕላሊ ቆንስል ኣቶ ክብረኣብ ተኸስተ፣ ከምኡውን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣቦ ወንበር ሃገራዊ ሽማግለ ኤርትራውያን ኣብ ጀርመን ኣቶ ዮውሃንስ መብራህቱን ቃል ኣስሚዖም። ኣብ ንኡስ ዞባ ሓጋዝ ማሕበረ ቁጠባዊ ኩነታት ሃርሞኒታት ስንኩላን ኲናት ንምምሕያሽ ብዕቱብ ክስራሕ ብ8 ለካቲት ኣብ ዝተኻየደ ኣባላት ማሕበር ኣመሓደርቲ ከባብን ናይ ስራሕ መሻርኽትን ዝተሳተፍዎ ሰሚናር ጻውዒት ቀሪቡ። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ዓንሰባ ኣቶ ሽሞለ ወልደገርግሽ ኣብ ዝሃቦ መግለጺ፣ ስንኩላን ካብ ተጸባይነት ተገላጊሎም ኣፍረይቲ ንክኾኑ ማሕበር በብእዋኑ ኣድላዪ ደገፍ ይገብርን ናይ ምጥያስ መደባት የተግብርን ከም ዘሎ ጠቒሱ፣ ኣባላት ማሕበር ውዳቤኦም ብምሕያል ኣበርቲዖም ክዓዩ ኣዘኻኺሩ። ዕላማ እቲ ሰሚናር ኩነታት ኣባላት ብቐረባ ብምፍላጥ መነባብሮኦም ዘመሓይሽሉ ባይታ ንምንዳይ፣ ከምኡውን ውዳበ ደቂ ኣንስትዮ ንምሕያል ምዃኑ ጠቒሱ ድማ፣ ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ዘለዉ ደገፋት ሞጊሱ። ኣቶ ሽሞለ ኣብ ሓጋዝ ዝተደኮና ትካላት ሕብስቲ፣ ኣብያተ ምግብን እንዳ ነዳድን መነባብሮ ስንኩላን ኣብ ምምሕያሽ ዓቢ ኣስተዋጽኦ ይገብራ ከም ዘለዋ ብምጥቃስ፣ ኣባላት ማሕበር ዝወሰድዎ ልቓሕ ዘዋሪ ስለ ዝኾነ ኣብ እዋኑ ክመልስዎ ተላብዩ። እቲ ሰሚናር ኣማእዛኒ ስለ ዝኾነ ቀጻልነት ክህልዎ ዘዘኻኸሩ ተሳተፍቲ ብወገኖም፣ ማሕበር ጠለባት ሓርበኛታት ስንኩላን ኣብ ምምላእን ኩነታቶም ኣብ ምርግጋጽን ሓያል ጻዕሪ ከካይድ ጸዊዖም። ኣብ ንኡስ ዞባ ሓጋዝ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝተጠርነፉ 32 ደቂ ኣንስትዮ ዝርከብኦም 331 ኣባላት ኣለዉ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ኪንሻሳን ካልኦት ዓበይቲ ከተማታትን ዲሞክራሲያዊት ሪፓብሊክ ኮንጎ ትማሊ 12 ለካቲት ኣንጻር ሃገራት ምዕራብ ዝቐንዐ ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት ብሩዋንዳ ከም ዝድገፍ ዝግለጽ ዕጡቕ ጉጅለ M23 ኣብ ምብራቓዊ ኮንጎ ንዘካይዶ ዘሎ መጥቃዕትታት ንምግታእ፣ ሃገራት ምዕራብ ብሓፈሻ ኣሜሪካን ቤልጅምን ድማ ብቐንዱ ስጉምቲ ዘይምውሳደን ኮኒኖም። እቶም ባንዴራ ኣሜሪካን በልጅምን ዘቃጸሉ ሰልፈኛታት ንምብታኖም ዝተዋፈሩ ኣባላት ጸጥታ ብምግጫዎም ሓያሎ ከም ዝቖሰሉን ከም እተቐየዱን ተሓቢሩ። መንግስቲ ሩዋንዳ ነቲ ብዲሞክራሲያዊት ሪፓብሊክ ኮንጎ ዝቐርበላ ክሲ ብተደጋጋሚ ክትነጽጎ ጸኒሓ እያ። እዚ ሰላማዊ ሰልፊ ዝካየድ ዘሎ፣ ዕጡቕ ጉጅለ M23 ኣብ ምብራቓዊ ሸነኽ እታ ሃገር ዝዓበየት ከተማ ጎማ ንምቁጽጻር መጥቃዕትታቱ ኣሐይልዎ ኣብ ዘለወሉ እዩ። ኣሽሓት ነበርቲ ከተማ ጎማን ከባቢኣን ናብ መዓስከራት ሕቡራት ሃገራት ከም ዝወሓዙ እዩ ዝግለጽ ዘሎ። ሓረስቶት ፖላንድ ዋሕዚ ካብ ዩክሬን ዝግበር እታው ኣእካልን ካልእ ሕርሻዊ ፍርያትን ንእቶቶም ብኣሉታ ከም ዝጸልዎ ብምግላጽ፣ ምስታ ሃገር ንዘራኽብ ዶባት ብምዕጻው ዝጀመርዎ ሰላማዊ ሰልፊ ከም ዝቐጸልዎ ተጋዊሑ። እቶም ሓረስቶት ትራክተራትን ካልእ ሕርሻዊ ማሽነሪታትን ተጠቒሞም ነቲ ምስ ዩክሬን ዘራኽብ መስመራት ናይ ምዕጻው ስጉምቲ ከም ዝወሰዱ እውን ተሓቢሩ። ንሳቶም ብሕሱር ዋጋ ዝግበር እታው ፍርያት ዩክሬን ዕዳጋታት ከም ዘቃወሰ ብምግላጽ ደው ክብል እዮም ዝጽውዑ ዘለዉ። ኮሚሽን ኤውሮጳዊ ሕብረት ንፖላንዳውያን ሓረስቶት ፊናንሳዊ ደገፍ ክገብር እኳ እንተወሰነ፣ እቶም ሓረስቶት ግን እኹል ከም ዘይኮነ ብምግላጽ፣ ናብ ፖላንድ ዝኣተወ ፍርያት ዩክሬን ዝኾነ ኣእካል ናይ ምቅጻል ስጉምቲ ከም ዝወሰዱ እዩ ዝግለጽ ዘሎ። ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት፣ ሩስያ ኣብ ጸሊም ባሕሪ ብዝርከብ ወደባት ዝግበር ሰደድ ሕርሻዊ ፍርያት ዩክሬን ናይ ምእጋድ ስጉምቲ ከም ዝወሰደት ይፍለጥ። ኤውሮጳዊ ሕብረት በዚ እገዳታት ሩስያ ብኸቢድ ብኣሉታ ዝተጸልወ ቁጠባ ዩክሬን ንምድጋፍ፣ ፍርያት እታ ሃገር ናብ ጎረባብቲ ሃገራት ክኣቱ ማዕጾ ከም ዘርሓወ ዝዝከር እዩ። እንተኾነ ግን፣ እቲ ስጉምቲ ንሕርሻዊ ፍርያት ናይተን ፖላንድ እትርከበን ሃገራት ብኣሉታ ጸልይዎ ከም ዘሎ ይግለጽ። ሃገራት ምዕራብ ብቐንዱ ድማ ኣሜሪካ ክትጥቀመሉ ዝጸንሐት ዲፕሎማሲ ግዜኡ ከም ዘሕለፈ ሩስያ ሓቢራ። እቲ ንውልቃዊ ረብሓታት ጥራይ ከም ዘገልግል ዝጠቐሰቶ ዲፕሎማሲ፣ ኣብዚ እዋን እዚ ንኣተግበርቱ ከይተረፈ ኣብ ጸገም ከይወድቕ ይረአ ከም ዘሎ'ያ ሩስያ ገሊጻ። ኣሜሪካ ብስም ዲፕሎማሲ ኣብ ውሽጣዊ ጉዳያት ሃገራት ትገብሮ ዘላ ምትእትታው፣ ቻይናን ሩስያን ምስ ዝርከበን ሓያሎ ሃገራት ኣተፋኒንዋ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ውልቃዊ ረብሓታታ ንምውሓስ ንኣስገዳዲ ዲፕሎማሲ ኣብ ቁጠባዊ፣ ፖለቲካዊ፣ ወተሃደራውን ካልእን ጽላታትን ከም ቀንዲ መሳርሒ ክትጥቀመሉ ምጽንሓ ዝፍለጥ ኮይኑ፣ እቲ ሜላ ብደረጃ ዓለም ከይተረፈ ስምብራት ይገድፍ ከም ዘሎ ክኢላታት ይሕብሩ። በይናዊ እገዳታት፣ ክርደና፣ ፖለቲካዊ ተነጽሎ፣ ወተሃደራዊ መናውራን ምፍርራሕን ገለ ካብቲ ኣሜሪካ ትጥቀመሉ ዘላ ኣስገዳዲ ዲፕሎማሲ ምዃኑ ይሕበር። በዚ ድማ ኣሜሪካ ብዛዕባ ዲፕሎማሲ ክትምጉትን በቲ ጉዳይ ንኻልኦት ወገናት ክትወቅስን ከም ዘየምሕረላ ሓያሎ ወገናት ይገልጹ። መንግስቲ ሩስያ ኣብ ልዕሊ ላዕለዎት ሰብ መዚ፣ ምሁራትን ተመራመርቲ ታሪኽን ዝርከብዎም 18 ብሪጣንያውያን እገዳ ከም ዝወሰነ ትማሊ 12 ለካቲት ኣፍሊጡ። እቶም ዝተኣገዱ ብሪጣንያውያን ንሩስያ ኣብ ምጽላምን ንኲናት ዩክሬን ኣብ ምጉህሃርን ተዋፊሮም ከም ዝርከቡ እዩ ሚኒስትሪ ጉዳያት ወጻኢ ሩስያ ከሲሱ። ኣባላት ካቢነ፣ ወከልቲ ዝተፈላለያ ኣሃዱታት ጸጥታን ተመራመርቲ ታሪኽን ብሪጣንያ ኣብ ዝርዝር ናይቶም ዝተኣገዱ ሰፊሮም ኣለዉ። ሩስያ ነዚ ውሳነ ዝወሰደት ኣብ መንጎ ብሪጣንያን ዩክሬንን ድሕሪ ዝተኸተመ ሓድሽ ጸጥታዊ ውዕል፣ ብሪጣንያ ኣንጻር ሩስያ ትገብሮ ዘመተን ንዩክሬን እተቕርቦ ወታደራዊ ደገፍን ኣሓይላቶ ከም ዘላ ኣብ ዝጋወሓሉ ዘሎ እዩ። ብዘይካዚ መንግስቲ ብሪጣንያ ንሓያሎ ጋዜጠኛታት ዝተፈላለያ ማዕከናት ዜና ሩስያ ኣብ ሃገሩ ከይነጥፉ፣ ከምኡውን ማዕከናት ዜና ሩስያ ኣብ ግዝኣቱ ከየቃልሓ ምእጋዱ ይዝከር። ብሪጣንያ ኲናት ዩክሬን ኣብ ለካቲት 2022 ካብ ዝውላዕ ንዩክሬን ናይ ልዕሊ 3 ቢልዮን ዶላር ወታደራዊ ገንዘባውን ደገፍ ከም ዝገበረት ጸብጻባት የነጽሩ። ብሰንኪ ግጉይ ኣጠቓቕማ ኣከባቢ ኣብ ዝመጽእ ቀረባ ዓመታት ልዕሊ 1 ሚልዮን ዓሌታት ህይወታውያን ክጸንቱ ከም ዝኽእሉ ውድብ ሕቡራት ሃገራት ኣጠንቂቑ። ክሊማዊ ምምዝባል ብሓፈሻ፣ ምብራስ ኣግራብ፣ ልዑል መጠን ምግፋፍ ብከላን ድማ ብፍላይ እቶም ቀንዲ ጠንቅታት ናይቲ ተርእዮ ምዃኖም እቲ ውድብ ኣፍሊጡ ኣሎ። ንጥፈታት ወዲ ሰብ ንማሕድሮ ህይወታውያን ኣብ ግምት ዘእተወ ከም ዘይኮነ ዝገለጸ ሕቡራት ሃገራት፣ ከም ሳዕቤኑ ብገምጋም ሓደ ካብ ሓሙሽተ ዓሌታት ህይወታውያን ሓደጋ ምጽናት ኣንጸላልይዎ ከም ዘሎ ኣረዲኡ። ህይወታውያን ንምድሓን ቅድሚ 40 ዓመታት ዝተበጽሐ ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ እዩ ዝጥቀስ። ክሊማዊ ነውጺ ንምምካት ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ እውን ገና ከም ዘይተተግበረ ጸብጻባት የረድኡ። ንጥፈታት ወዲ ሰብ ኣስታት 90 ሚእታዊት ካብ ጠንቂ ክሊማዊ ምምዝባል ምዃኑ ክኢላታት ይሕብሩ። ኣብ ሰፊሕ ክፋል ዖማን ዝወቕዐ ዝናብ ዘስዓቦ ሓደጋታት ዕልቕልቕ ንዋታውን ኣከባቢያውን ዕንወት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ብፍላይ ኣብ ልዕሊ ኣባይቲ ከቢድ ክሳራ ከም ዝሰዓበ ዝሓበሩ ሰብ መዚ ዖማን፣ ትማሊ 12 ለካቲት ብርክት ዝበላ ኣብያተ ትምህርትን ካልኦት ትካላትን ንጥፈታተን ኣቋሪጸን ከም ዝወዓላ ኣረዲኦም። መንግስቲ ዖማን በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ኣብ ሕቡራት ኢማራት ዓረብ ብዘጋጠመ ተመሳሳሊ ሓደጋ ከባቢያዊ ክሳራታት ወሪዱ። ብሰንኪ እቲ ዕልቕልቕ ዱበይ እትርከበን ብርክት ዝበላ ከተማታት ብኣሉታ ከም እተጸልዋ ክፍለጥ ተኻኢሉ ኣሎ። ክኢላታት ሜትሮሎጂ ሕቡራት ኢማራት ዓረብ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ብምእማት፣ ህዝቢ ኣብ መዓልታዊ ንጥፈታቱ ጥንቃቐ ከዘውትር ኣተሓሳሲቦም። ዜና ንምዝዛም ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ወሰኽ ዘመናዊ መሳርሒታትን ሞያዊ ዓቕሚ ሰብን ንኣገልግሎት ሕክምና ከም ዘመሓየሾ ተገሊጹ። መጥባሕቲ ዘድልዮም ሕማማት ኣብ ዝኽሰትሉ ሕብረተሰብ ተቐላጢፉ ናብ ትካል ጥዕና ክመጽእ መዘኻኸሪ ቀሪቡ። ሃማደኤ ጨንፈር ኤውሮጳ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር ሃገራት ምዕራብ ዝቐንዐ ሰፊሕ ሰላማዊ ሰልፊ ተኻይዱ። ሓረስቶት ፖላንድ እታው ሕርሻዊ ፍርያት ዩክሬን ደው ክብል ዝጽውዕ ሰላማዊ ሰልፊ ከም ዝቐጸልዎ ይቃላሕ ኣሎ። ኣሜሪካ ክትጥቀመሉ ዝጸንሐ ዲፕሎማሲ ግዜኡ ከም ዘሕለፈ ሩስያ ሓቢራ። ዜና ምስ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።